መዝሙር ዳዊት ምዕራፍ 10። ኦ እግዚኣብሄር፣ ስለምንታይ ደኣ እቲ ብዘመናት ጸበባስ እትኽወል? ረሲእ ብትምኒት ልቡ ይጀሃር፣ ንገፋዒ ይምርቖ፣ ንእግዚኣብሄር ይንዕቆ ኣሎ እሞ፣ ጥቑዕሲ ብትዕቢት ረሲእ ይሳቐ ኣሎ። በቲ ዝሓሰብዎ ውዲት ይተሓንኮሉ። ኵሉ ሓሳባት እቲ ረሲእ ኣምላኽ የልቦን እዩ፣ ብትዕቢት ከኣ ኣይምርመርን እዩ ይብል ኣሎ። መገድታት ኵሉ ግዜ ይፍድፍዳ፣ ፍርድታትካ ንእኡስ ኣዝዩ ልዕል ዝበለ እዩ። ንዅላቶም ተቓወምቱ ጺቕ ይብለሎም። ብልቡ ከቶ ኣይክናወጽን፣ ካብ ወለዶ ንወለዶ ክፉእ ኣይመጽን እዩ ይብል ኣሎ። ኣፉስ መርገምን ጥልመትን ዓመጻን መሊኡ እዩ። ኣብ ትሕቲ መልሓሱ እከይን ጥፍኣትን ኣሎ። ኣብ ናይ ዓድታት ሽጓሽጉ የድቢ። ኣብ ሕቡእ ስፍራ ንንጹህ ይቐትሎ። ኣዒንቱ ንመስኪን ይስልያኦ። ከም ኣንበሳ ኣብ ዱሩ ኣብ መሕብኢኡ ይጻነቶ። ንመስኪን ክዕምጥሮ የድቢ። ንመስኪን ብመጻዲኡ ስሒቡ ይዕምጥሮ። ጉብጥ ኢሉ ይደንን። መሳኪን ከኣ ኣብ መንጎ ኣጽፋሩ ይወድቁ። ንሱ ብልቡ ኣምላኽ ረሲዑ ገጹ ከዊሉ ከቶ ኣይክርእዮን እዩ ይብል። ኦ እግዚኣብሄር ተንስእ፣ ኦ ኣምላኽ ኢድካ ኣልዕል፣ ንጥቑዓት ኣይትረስዓዮም። ስለምንታይ ረሲእ ንኣምላኽ ዝንዕቆ፣ ብልቡ ኸኣ ኣይክትምርምርን ኢኻ ዝብሎ? ንስኻ ርኢኻዮ፣ ኣብ ኢድካ ምእንቲ ኽትሕዞስ፣ ንጻዕርን ሓዘንን ተቕልበሉ ኢኻ እሞ፣ መስኪንን ንነገሩ ናባኻ የወፍዮ፣ ረዳእ ዘኽታም ንስኻ ኢኻ። ንቕልጽም ረሲእ ስበሮ፣ ንእኩይ ርእስነቱ ኽሳዕ ዘይትረኽባ ኣጥፍኣዮ። እግዚኣብሄር ንዘለኣለም ንጉስ እዩ። ኣህዛብ ካብ ምድሩ ጸኒቶም እዮም። ወእግዚኣብሄር መሬታዊ ሰብ ንምግፋዕ ከይቅጽል ንዘኽታምን ንጥቑዕ የነሎምሲ ኣእዛንካ ተድንን፣ ንሃረርታ ትሑታት ትሰምዖ፣ ንልቦም ተበርትዖ ኢኻ። መዝሙር ዳዊት ምዕራፍ 11። ኣብ እግዚኣብሄር እዕቆብ ኣለኹ። ከመይ ደኣ ንነፍሰይ ከም ዑፍ ናብ ከረንኪ ህደሚ እትብልዋ? ንቕኑዓት ልቢ ብጸልማት ምእንቲ ክውርውረሎም እንሆ ረሲኣን ይግትሩ። ንፍላጽኦም ኣብ መንትግ የዝግብዎ። መሰረታት እንድሕሪ ፈሪሱ ደኣ እቲ ጻድቕ እንታይ ክገብር ይከኣሎ? እግዚኣብሄር ኣብ ቅድስቲ መቕደሱ እዩ። ስፋን እግዚኣብሄር ኣብ ሰማያት እዩ። ኣዒንቱ ይጥምታ፣ ቆላሕትኡ ንደቂ ሰብ ይዕዘቦኦም ኣለዋ። እግዚኣብሄር ንጻድቕ ይዕዘቦ፣ ንረሲኣን ንፈታው ገፋዕን ግና ነፍሱ ትጸልኦም። እግዚኣብሄር ጻድቕ ንጽድቂ ዘፍቅር እዩ። ቅኑዓት እውን ገጹ ክርእይዎ እዮም እሞ፣ ኣብ ልዕሊ ረሲኣን ወጽመድ ከዘንም፣ ዕድሎት ጽዋኦም ከኣ ሓውንን ዲንን ጉሁር ንፋስን ክኸውን እዩ። መዝሙር ዳዊት ምዕራፍ 12። ኦ እግዚኣብሄር፣ ደቂ ሰብ ተሳኢኑ፣ ካብ ማእከል ደቂ ሰብ እውን ንእሙናት ጠፊኦም እዮም እሞ ኣድሕን። ነፍሲ ወከፎም ምስ ብጻዩ ሓሶት ይዛረብ፣ ብዘቃባጥር ከንፈርን ብኽልተ ልብን ይዛረቡ ኣለዉ። እግዚኣብሄር ንኹላተን መቃባጠርቲ ከናፍርን ነታ ዕቡይ ነገር እትዛረብ መልሓስን፣ ነቶም ሳላ መልሓስና ንብርትዕ ኣለና፣ ከናፍርና ናትና እየን፣ መን እዩ ኸ ጐይታና ዝብሉን ክምንቁሶም እዩ። ስለ ምግፋዕ ጥቑዓትን ስለ ልቕሶ መሳኪንን ሕጂ ክትንስእ፣ ነቲ ዝናፍቖውን ምድሓን ከምጽኣሉ እየ ይብል እግዚኣብሄር። ቃላት እግዚኣብሄር ጽሩይ ቃላት እዩ። ብመምከኽ መሬት ዝጸረየ ሸውዓተ ሳዕ ተኾልዐ ብሩር እዩ። ኦ እግዚኣብሄር፣ ክትሕልዎም፣ ካብዚ ወለዶ እዝስ ንዘለኣለም ክትዕቁቦም ኢኻ። ብልሽውነት ኣብ ማእከል ደቂ ሰብ ልዕል እንተበለ፣ ረሲኣን ኣብ ኩሉ ወገን ይዞሩ። መዝሙር ዳዊት ምዕራፍ 13። ኦ እግዚኣብሄር፣ ክሳብ መዓስ ኢኻ ፈጺምካ ትርስዓኒ? ክሳብ መዓስ ኢኻ ትኽውለለይ? ክሳብ መዓስ ብነፍሰይ ክጭነቕ? ዕለት ዕለትሲ ብልበይ ክሓዝን እየ። ጸላእየይከ ክሳብ መዓስ እዩ ዘዕብልለኒ? ኦ እግዚኣብሄር ኣምላኸይ፣ ጠምት እሞ መልሰለይ። ኣነ ድቃስ ሞት ከይድቅስ፣ ጸላእየይ ስዒረዮ ከይብል፣ እንተ ተናወጽኩ ተጻረርተይ ከይፍስሁስ ነዒንተይ ኣብርሃየን። ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጐስ ኣሎ። እግዚኣብሄር ሰናይ ገይሩለይ እሞ ምስጋንኡ ክዝምር እየ። መዝሙር ዳዊት ምዕራፍ 14። ዓሻስ ብልቡ ኣምላኽ የልቦን ይብል። ብልሽዋት እዮም፣ ፍንፉን ግብሪ ገበሩ፣ ሓደ እኳ ሰናይ ዝገብር የልቦን። ንእግዚኣብሄር ዝደሊ ለባም እንተሎ ክርኢ ኢሉስ፣ እግዚኣብሄር ካብ ሰማይ ናብ ደቂ ሰብ ጠመተ። ኩላቶም ዘንቢሎም፣ ብዘሎ ኩላቶም ረኺሶም፣ ገለ ሰናይ ዝግበር የልቦን፣ ሓደ እኳ የልቦን። እዞም ንህዝበይ ከም እንጌራ ዝውሕጥዎ፣ ኣብ እግዚኣብሄር ዘይጠርዑ ገበርቲ እከይ ኩላቶምሲ ፍልጠት ዶ የብሎምን እዮም? እግዚኣብሄር ኣብ ወለዶ ጻድቃን እዩ እሞ፣ እንሆ ዓቢ ፍርሃት ሒዝዎም፣ ንምኽሪ ጥቁዕ ተቋናጽብዎ ኣለኹም። ግናኸ እግዚኣብሄር መዕቆቢኡ እዩ። ኣየ ካብ ጽዮን ምድሓን እስራኤል እንተ ዝመጽእ! እግዚኣብሄር ምርኮ ህዝቡ ክመልስ ከሎ፣ ሽዑ ያዕቆብ ክሕጎስ፣ እስራኤል እውን ባህ ክብል እዩ። መዝሙር ዳዊት ምዕራፍ 15። ኦ እግዚኣብሄር፣ ኣብ ድኳንካ ዝሓድር መን እዩ? ካብተን ከረን ቅድስናኻ ዝነብርከ መን እዩ? እቲ ብቕንዕናኻ ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ እቲ ጽዩፍ ንዑቕ ኮይኑ ዝረኣዮ፣ ንፈራህቲ እግዚኣብሄር ግና ዘኽብሮም፣ ዝጎድኦ እኳ እንተኾነ፣ ነቲ ዝመሓለሉ ዘይልውጦ፣ ገንዘቡ ብሓረጣ ዘይህብ፣ ንጉድኣት ንጹህ ከኣ መማለጃ ዘይቅበል፣ እቲ ኸምዚ ዝገብርሲ ንዘለኣለም ኣየናወጽን እዩ።